Zombie apocalypse. ሰላም፣ ሰላም፣ ሰላም ኣሕዋት። ምሳኹም ዘለኹ ሕጂ እውን ከምቲ ልሙድ ሓውኹም ዳዊት እየ። ኣብዚአን ከዓ ሕጂ ነቶም ኣፍቀርቲ ስፖርት ማለት እዩ፣ ከመይ ጌርኩም ፍሪ ኩዕሶ ትርእዩ፣ ከመይ ጌርኩም ብዘይ ገንዘብ ኩዕሶ እግሪ ፕሪምየር ሊግ ይኹን ላሊጋ፣ ከምኡ እውን ፍሪ ሊግ 1፣ ሰሪኣ ገለ፣ እዚ ኩሉ እዚ ከመይ ጌርኩም ፍሪ ትርእዩ ማለት እዩ። ሕጂ እዚኣ ክልተ ዓይነት፣ ብክልተ መገዲ እየ ከርእየኩም። ኣብዚኣ ከዓ ክሕብረኩም ዝደሊ፣ ኣቢና ዝኣብየኩም እንድሕር ኮይኑ፣ ጸገም ናይ ዋይፋኹም ክኸውን ይኽእል እዩ። ኣነ ሕጂ ክፍትኖ ጸኒሐ፣ ክሰርሕ ጸኒሐ እዩ። ሶ፣ ተስፋ እገብር ክትፈትውዋ። ናብኣ ከብለኩም። ሕጂ እታ ዌብሳይት እዚኣ totalsportek.com፣ ተረዲኹምኒ? totalsportek.com እዛ ትሪእዋ ዘለኹም ማለት እዩ። ሊንክ ክገድፈልኩም እየ ኣብ ታሕቲ። እታ ካልኣይቲ ከዓኒ እዛ ላይፍ፣ እዛ soccerlife.com ትብል ዘላ፣ ዋላ እዚኣ እውን ኣብ ታሕቲ ክገድፈልኩም እየ ማለት እዩ ኣሕዋት። ሕራይ። ሶ፣ በዚኣ ንጀምር። ንዓኹም ከመይ ክትጅምረልኩም እያ መስለኩም? ንዓኹም ከመይ ክትጅምር እያ መስለኩም? ጽንሑ ከርእየኩም እየ እሞ። ናትኩም ከምዚ ክትጅምር እያ፣ ርእይዋ። ከምዚ ክትጅምር እያ። ከምዚ ክትጅምር እያ። ኣብዚ ክወስደኩም እዩ። ርኣይ ሕጂ ከምዚ ክትመፀኩም እያ፣ ዜና ማለት እዩ። ናይ ሎማዓንቲ ዝወዓለ ሕጂ ርእይዎ። ናይ ሎሚ ዝወዓለ ርእይዎ። ኤቨርተን ሌስተር ሲቲ 2 ብ1 ቀፂዓታ ብላ ኣሎ። ከምኡ ከዓኒ ቦርንማውስ ምስ ኒውካስል፣ ኒውካስል 4 ብ1 ስዒራ ኣሎ ገለ ብላ ኣሎ። ሕጂ ኣብዚ ብጸጋማይ ሰለስተ ሕንጣጥ ዘለዋ ኣብኣ ንኣቱ። ሕጂ ርኣዩ ከምዚ ጌርኩም ትመጹ። ሕጂ ንዓኹም ምናልባት እዚ ታሕቲ ዘሎ ክመጸኩም ኣይክእልን እዩ። ዝኾነ ኣድቨርታይዝ ኣብዚ ታሕቲ ክመጸኩም ይኽእል እዩ። ንዑ ኣሊኹም ተጠንቂቕኩም ማለት እዩ። ናብ ዝኾነ ቫይረስ ገለ ከይመጸኩም ምናልባት። ንዓይ እኮ ስጋብ ሕጂ ይመጸኒ ዘሎ፣ ምናልባት ግን ሕጂ ኣብ ታሕቲ ንለኩም ርኣዩ እዛ ደማቕ ጌርያ ዘለኹ ሳክር ትብል ዘላ ኣብኣ ንኣቱ። ኣብኣ ኣቲና ርኣይዎ ሕጂ። እዚኣ ሕጂ ዝጻወታ ዘለዋ እየን። 90 ደቂቕ ሕጂ ወዲኣ ማለት እዩ። እዚኣ ርኣይዋ፣ ሰከንድ ሃልፍ 5 ደቂቕ በጺሑ ኣሎ ማለት እዩ። 1 ብ0 ኣለዋ። ናይ ፕሪምየር ሊግ ዝነበረ ሕጂ ኣይትረኽቦን ኢኻ። እቲ ምንታይ ተልካኒ፣ ኣብ ሰዓት ዝረእይዎ ሰዓት ፋዱሶን 12 ደቂቕ ኮይኑ ኣሎ ማለት እዩ። ፋዱሶን 10 ማለት እዩ። ክትረኽቦ ኣይትኽእሉን ኢኹም፣ እቲ ጸወታ የለን ማለት እዩ። ተወዲኡ፣ ኦልሬዲ ፊኒሽ ኮይኑ ኣሎ። ሶ ተስፋ ገብር ክትፈትውዋ፣ ናብታ ካልኣይቲ ከብለኩም ማለት እዩ። እታ ካልኣይቲ ከዓኒ totalsportek.com ትበሃል። እዚኣ ከዓኒ ከምኣ እያ ማለት እዩ። ሕጂ ኣነ ነቲኣ ዝሓለፈት ቪድዮ፣ ነታ ዝሓለፈት ዘርኣኹኩም ዋላ ፕለይ በልክዋን። እቲ ምንታይ ኢልኩምኒ፣ ዝኾነ ኮፒራይት ከይመጸኒ፣ ጽቡቕ ኣይኮነን። ኣብዚ ንህለኩም ሕጂ እዚኣ ርኣይዋ ሕጂ ንሓን እዚኣ ክወስደኩም እየ። ሊንክ ክትወስደኩም እያ። ከምዚ ጌርኩም ምስ ከድኩም ምስታ ሊንክ ኣብዚ በየናይ ቋንቋ ወይ ድማ በየናይ ክሳይ ኢኹም ክትሪእዎ ትደልዩ። ሕጂ ኣብዚኣ ንኺድ ደሓን። ናብ ካልእ ክትወስደኒ እያ። ናብ ካልእ ክትወስደኒ እያ። ንስኹም ርእይዋ ሕጂ። ፕለይ ይብላኒ። ፕለይ ክብላ ኣይክእልን እየ። እቲ ዝነበረ ጸወታ ሃይላይት እዩ እዚ ሕጂ። ተረዲኹም? እቲ ዝነበረ ጸወታ እዩ። ግን ንስኹም ፕለይ ክትብልዋ ትኽእሉ ኢኹም። ኣብቲ ዝመጸሉ ጸወታ ዘለዎ ሰዓት ማለት እዩ። ሶ ተስፋ ገብር ከኣ እዚኣ ክትፈትውዋ። የቐነለይ። ሸር፣ ላይክ ኣይትረስዑ። ሳብስክራይብ ከኣ ግበሩሎ። የቐነለይ።